ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ብዛዕባ ቅንኣት ክዛረብ እየ። ብዙሕ ዓይነት ቅንኣት ከም ዘሎ፣ ቅንኣት ስጋ፣ ቅንኣት ብጻይ፣ ቅንኣት ኣምላኽ። ኣየናይ ቅንኣት እዩ ኣብ ህይወትና ዝዓዪ? ዘይቀንእ ኣይወለድ ተባሂሉ። ቅንኣት ድማ ናይ ወዲ ሰብ ሓደ ክፍሊ ናይ ህይወት እዩ። ግን ጥዑይ ቅንኣት ኣሎ፣ ሕማቕ ቅንኣት ኣሎ፣ ክፉእ ቅንኣት ኣሎ፣ ጽቡቕ ቅንኣት ኣሎ። ቅንኣት ስጋ፣ ቅንኣት ብጻይ ዶ ወይስ ቅንኣት ኣምላኽ ብዝብል፣ እቲ ቅንኣት ኣምላኽ ከመይ ጌርካ ከም ዝርከብ፣ እቲ ቅንኣት ስጋ እንታይ ከም ዝኾነ፣ እቲ ቅንኣት ብጻይ ድማ እንታይ ከም ዝኾነ ክዛረብ እየ። ኣምላኽ ብርእሱ ቀናእ ኣምላኽ እዩ እሞ፣ ካብ ኣምላኽ ዝተፈጠርና ዘበልና ቅንኣት ኣለና። ሰይጣን እውን ቀናእ እዩ እሞ፣ ናይ መን ቅንኣት እዩ ኣብ ህይወትና ዝዓዪ? ቅንኣት ሰይጣን ድዩ? ቅንኣት ኣምላኽ ድዩ? ሓደ እዩ። ስለዚ ብዛዕባ ቅንኣት ክዛረብ እየ እሞ፣ እግዚኣብሔር ክዛረበና ንጸሊ። እግዚኣብሔር ኣቦ፣ ስለ ህያው ቃልካ፣ ስለ ጽቡቕ ምኽርታትካ፣ ኣብ ቃልካ ዘቐመጥካልና ነመስግነካ። ሕጂ ድማ ኣብዛ ምድሪ እዚኣ ክነብር ከሎ ሰብ ብዘይ ቅንኣት ክኸውን ኣይክእልን እዩ። ጥዑይ ቅንኣት ድዩ ወይስ ቅዱስ ቅንኣት? እግዚኣብሔር ኣቦ፣ ቅንኣት ድማ ከመይ ገይሩ ከም ዝለዓል ክንመሃር ከለናስ፣ ነቲ ንዓኻ ዘየኽብር ቅንኣት ቀቲልና፣ ነቲ ናትካ ቅንኣት ንምሓዝ ክንጋደል፣ ቅንኣትካ ድማ ኣብ ህይወትና ክዓዪ። እግዚኣብሔር ኣቦ፣ እቲ ኣብ ባሮትካ ዘቐመጥካዮ ቅዱስ ቅንኣት ንዓኻ ንምግልጋል ክጠቅም፣ እግዚኣብሔር ኣቦ፣ ብቅንኣትካ ክትመልኣና ንጽሊ። ቅንኣት ከም ሓዊ ተመሲሉ ኣሎ እሞ፣ ሓዊ መንፈስ ቅዱስ ኣብ ህይወትና ክቀጻጸል ክትረድኣና ንጽሊ። እዚ ቃል እዚ ናብ ብዙሓት ከይዱ ንለውጢ፣ ንበረኸት፣ ንምንሳሕ፣ እግዚኣብሔር ኣቦ፣ ንምግልጋል ክጠቕሞም፣ ክትረድኦም ከኣ ንጽሊ። ቅዱስ መንፈስካ ኣብዚ ቃል እዚ ክትልእኽ፣ መምህርና ኾንካ ድማ ክትምህረና ንዕድመካ። ኩሉ ክብሪ ድማ ብየሱስ ክርስቶስ ስም ንዓኻ ይኹን። ኣሜን። ኣብ መጽሓፍ ቅዱስ ብዛዕባ ቅንኣት ብዙሕ ተጻሒፉ ኣሎ፣ ኣብ ብሉይ ኪዳን ይኹን ኣብ ሓድሽ ኪዳን። እግዚኣብሔር ቀናእ ኣምላኽ ምዃኑ ኣብ ዘጸኣት ምዕራፍ 20 ተጻሒፉ ኣሎ። ኣብ ዘዳግም እውን ከምኡ፣ ምዕራፍ 5። ኣብ ሓድሽ ኪዳን ተመጺና ድማ ኣብ ሮሜ ምዕራፍ 12፣ ኣብ ግብሪ ሃዋርያት 16፣ ኣብ ገላትያ 4 ተጻሒፉ ኣሎ። ስለዚ ኣብ ብሉይን ኣብ ሓድሽን ቅንኣት ኣሎ። መበገሲ ንባብና ካብ ሮሜ 12 ቁጽሪ 11 ዘሎ እንድዩ። ከምዚ ይብል ሃዋርያ ጳውሎስ ንሰብ ሮሜ ክጽሕፈሎ እንከሎ፣ ከምዚ ይብል፣ "ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ። ድሓርከ ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ" ይብለና። ቀጺሉ ድማ ተወሳኺ ምኽርታት ኣሎ። እንታይ ይብል ኣሎ? ክደግሞ እየ። ንምትጋህ ኣይትተሃከዩ። ክልተ ዓይነት ትግሃት ኣለዎ ሰብ። ስጋዊ ትግሃት ኣለዎ፣ መንፈሳዊ ትግሃት ኣለዎ። ኣብ ናይ ስጋ ነገር ኣዝዩ ሰብ ትጉህ እዩ። ንእንጌርኡ ክብል ኣንጊሁ ትስእ፣ ኣምስዩ ድቅስ፣ ብዙሕ ይጽዕር። ክተግህ ኣለካ። እንተ ደኣ ህኩይ ኮንካ ድኽነት ተቋራንዩ ይመጸካ። ስለዚ ናይ ስጋ ትግሃት ኣይኮነን ሕጂ ዝዛረብ ዘለኹ፣ ንሱ ነብሲ ወከፍና ንናብራና ዝምልከት እዩ። እግዚኣብሔር ግና ቀናእ ኣምላኽ እዩ እሞ፣ ናብኡ እንተ ደኣ ቀሪብና እግዚኣብሔር ቅንኣቱ ከም ዘማቕለና ክዛረብ ስለ ዝደለኹ እየ። ንምትጋህ ኣይትተሃከዩ ኣብቲ መንፈሳዊ ነገር። እዚ ንመንፈሳውያን እዩ ጽሕፎም ዘሎ። ስለዚ ኣብ መንፈሳዊ ነገር ንምትጋህ ኣይትተሃከዩ፣ ብመንፈስ ተቓጸሉ። ውሽጣዊ ሰብኩምሲ፣ መንፈስኩምሲ ብሓዊ ዝቃጸል ይኹን። እታ ምቅጻል ናይ ሓዊ እያ። ብመንፈስ ተቓጸሉ። ምስ ተቓጸልኩም ሽዑ ንእግዚኣብሔር ከተገልግሉ ኢኹም፣ ቀናኣት ንኣምላኽ ክትኮኑ ኢኹም ኢልዎም። እሞ ብዛዕባ እዚ ክዛረብ እየ። እንተ ደኣ ህኩይ ኮንካ ኣብኡ ከለኻ ናብዚ ከም ዘይትበጽሕ እቲ ኣድራሻኻ ምልክት እዩ። እቲ መበገሲኻ ንኣድራሻኻ ይውስኖ እዩ። ስለዚ ብትግሃት እያ ትጅምር። ናብ ብመንፈስ ምቅጻል ክንኣቱ እንተ ደኣ ኮይና እምበኣር፣ ስለምንታይ እዩ ከምኡ ኢልዎም? ካበይ ምስ ጀመረ እዩ? እቶም ዘድሓኖም፣ እቶም ብደሙ ዝዓደጎም፣ ሕድገት ሓጢኣት ዝረኸቡ፣ ናብ ክርስቶስ ብንስሓ ተመሊሶም ብክርስቶስ ንዝኣመኑ ንዓኣቶም ይኸውን ዝብሎም ዘሎ። እምበኣር ንሱ ኩሉ ካብ ገበረልኩም፣ እግዚኣብሔር ኩሉ ንምድሓንኩም ዝኸውን ካብ ፈጸመ፣ ንስኻትኩም ከ እንታይ ትገብሩ? ርእስኹም ትህብዎ። እታ ንሰይጣን ተገልግል ዝነበረት ህይወትኩም እሞ እቲ ንኽብሩ ዝፈጠሮ ኣካላት ካብ ውሽጢ ጀሚርካ ክሳዕ ደገ ንኽብሩ ኢሉ ባዕሉ ክጥቀመሉ ዝፈጠሮ ብኡ ጌርና ንእግዚኣብሔር ኣቕኒእና ኢና ንሸይጣን እናገልገልና እሞ፣ ሕጂ ድማ ንዓይ ንዘድሓንካኒ ብምሉእ እህበካ ኣለኹ። በቲ ሰይጣን እናተጠቕመ ዘቕንኣካ ዝነበረ ኣነ ድማ ቅንኣትካ መሊአስ፣ ብቕንኣትካ ተበጊሰ ክዓይ ከገልግል ማለት እዩ። ስለዚ ናብኡ ክትበጽሕ እንታይ ክትገብር ኣለካ? ህይወትካ ትቦ። ስለዚ ሮሜ 12 1ን 2ን እምበኣርሲ ኣሕዋተየ ኢሉ። እምበኣርሲ ዝብል ዘሎ እንታይ ስለ ዝገበረ? ኣምላኽ ኩሉ ገይሩልኩም ኢሉ። ኩሉ ምስ ገበረልኩም ካብ 33:11 ሮሜ ኣብቲ ላዕሊ ዘሎ ክሳዕ 36 ኣብታ መወዳእታ እንታይ ኢሉ ኣሎ? ኩሉ ብኡ እዩ ገይርዎ ኢሉ። ንምድሓን ዝኸውን፣ ንዓና ንምንጋፍ ዝኸውን ወዱ ክልእኽ ከሎ ካብ ልቡ ተበጊሱ፣ ወዱ ድማ ስሌና ክመውት ከሎ ካብ ርእሱ ተበጊሱ። ዮሃንስ 14 ብኣምላኽ እመኑ ብኣይ እውን እመኑ፣ ኣብ ቤት ኣቦይ ብዙሕ ማሕደር ኣሎ፣ ስፍራ ከዳልወልኩም እኸይድ ኣለኹ ኢሉ። ንሱ ይዳልይዎ ኩሉ። እምበኣር ኩሉ ካብኡ እዩ፣ ብእኡን ንዕኡን ድማ እዩ እሞ ንዑ ንዘለኣለም ክብሪ ይኹኖ። ኣሜን። እምበኣር ኣነ ኸ እንታይ ደኣ እዩ እሞ እቲ ግደይከ? ርእሰይ እምበኣር ህበካ ኣለኹ። ነታ ዘድሓንካያ ህይወተይ ይበካ ኣለኹ። ብዘሎ ኣካላተይ ንኣፅዋር ዓመፃ፣ ንኣፅዋር ሓጢኣት፣ ንኣፅዋር ርኽሰት፣ ንኣፅዋር ሰይጣን ኣጋንንቲ ከም ዝሃብክዎ፣ ሕጂ ድማ ንስኻ ክትጥቀመሉ ርእሰይ ይበካ ኣለኹ ትብሎ። እዚ ምስ ሮሜ ምዕራፍ 6 ሓቢሩ ዝኸይድ እዩ። ከምቲ ኣካላትኩም ንኣፅዋር ሓጢኣት ንዓመፃ ዝወፈኹሞ፣ ሕጂ ድማ ፈቲኹም ነቲ ዝመሓረኩም፣ ነቲ ብጸጋ ናብ ምድሓን ዘምጽኣኩም ኣምላኽ ከተገልግሉ ርእስኹም ሃብዎ ኢሉ። ኣበይ? ኣብዚ ሻድሻይ ምዕራፍ ካብ 14 ክሳብ 16 ኣንብቦ። ሻድሻይ ምዕራፍ ኣብ 12 ከዓ ተመሳሳሊ። እምበኣርሲ ኣሕዋተየ ንስጋኹም ቦዲ ብምሉእ ስጋ፣ እዚ ስጋ ዘይኮነሲ ብምሉእ ኣካላትኩም ማለት እዩ። ብዘሎ ስጋኹም፣ ብዘሎ ኣካላትኩም ማለት እዩ። ህያውን ቅዱስን ንኣምላኽ ባህ ዘብልን መስዋእቲ እንካ ጌርኩም ከተቕርቦ ብምሕረት ኣምላኽ ምዕደኩም ኣለኹ። እኳ ደኣ ብምሕረቱ እዩ ዝቕበሎ እምበር ምሉእ ስለ ዝኾነ ኣይኮነን። ስለዚ ክጥቀመሉ ይደሊ ጎይታ። ክጥቀመልካ ትደሊ ዲኻ? ክጥቀመልክ ትደሊ ዲኺ? ካብ ቅንኣት እዩ ዝጅምር። ካብ ምትጋህ ይጅምር። ትተግህ ንመንፈሳዊ ነገር፣ ንጸሎት ድዩ፣ ንምንባብ ድዩ፣ ህይወትካ ንኣምላኽ ንምውፋይ ድዩ፣ ግዜ ንኣምላኽ ዓዲካ ብምሃብ ይጅምር። ብምትጋህ ዘይተንብቡ፣ ዘይትጽልዩ፣ ዘይትጸሙ፣ ንኣምላኽ ከዓ ርእስኹም ዘይትፈልይሉ እንድሕር ኮይንኩም ሲ ከመይ ገይሩ እዩ ክጥቀመልኩም? ከመይ ገይሩ እዩ ክጥቀመልካ? ከመይ ገይሩ እዩ ክጥቀመለይ? ስለዚ ትህቦ ቅድም ምስ ሃብካዮ ሽዑ እዚ ኩሉ ይፍጸም። ጸጋታት ይበካ፣ ብጸጋ ናይ ምግልጋል ይጅምር ሽዑ። በቲ ተዋህበና መስፈር እምነት ወይ መስፈር ጸጋ ከነገልግል ይብል። ደሓርከ ኣብ ተግባር ክንመጽእ ከለና ድማ እንታይ ክንገብር ከም ዝግብኣና ይነግረና። ስለዚ 11 ንምትጋህ ኣይትተሃከዩ፣ ብመንፈስ ተቓጸሉ ንእግዚኣብሔር ኣገልግሉ። ሽዑኸ ብተስፋ ተሓጎሱ፣ ብጸበባ ከዓ ተሓጎሱ፣ ጸሎት ኣዘውትሩ። ምንባብ ቃል ኣምላኽ፣ ጸሎት ምዝውታር፣ ነቲ ኣምላኽ ዝበለካ መንፈሳዊ ነገር ትጉህ እንድሕር ዘይኮንካ ክትቃጸል ኣይትኽእልን ኢኻ። እንተዘይተቓጺልካ ከዓ ንእግዚኣብሔር ከተገልግል ኣይትኽእልን ኢኻ። መምስ ደፍኡኻ ሰባት ተገልግል ተኾንካ ካብ ርእስኻ እተበገሰ እንተዘይኮይኑ ጥዕና የብልካ። ስለዚ ወይ ንገለ ረብሓ ከተገልግል ደሊኻ ኣለኻ፣ ካብኡ ተረፈ ናይ እግዚኣብሔር ሰብ ካብ እግዚኣብሔር ተበጊሱ ብናይ ኣምላኽ ሓዊ ተቓጺሉ እዩ ዘገልግል። እግዚኣብሔር ተመስገን ይኹን። እምበኣር እግዚኣብሔር ቀና ኣምላኽ ምዃኑ ብዘጸኣት 20፣ ኣነ እግዚኣብሔር ቀና ኣምላኽ እየ፣ ብጀካ ኣብ ቅድመይ ካልኦት ኣማልኽቲ ከይትገብር። ኣነ እየ ሰማይን ምድርን ፈጢረ፣ ኣነ እየ ካብ ዘየሎ ናብ ምህላው ኣምፅኤ፣ ፍጡር ዘበለ ክብረት ክረክብ ዝደሊ፣ ናእዳ ክረክብ፣ ስግደት ዝደሊ ዘበለ ናብኡ ገጽካ እንድሕሪ ኸይድካ፣ ኣነ ባዕለይ ዝገበርክዎ ንኻልእ ተወፊኻ ተገልግል ስለ ዘለኻ ቀናእ ካብ ምዃነይ ተላዕለ ክቁጥዓካ እየ ኢሉ። ኣብዚ ክንገልጾ ኢና። ብመንፈስ ምቅጻል ወይ ቅንኣት ኣምላኽ ብምንታይ ይምስል? ብሓዊ፣ ብዘቃጽል ሓዊ። ካልእ ከ? ቁጥዓ፣ ይቁጣዕ እግዚኣብሔር። እግዚኣብሔር ይቁጣዕ፣ ዝቁጣዕ ኣምላኽ እዩ። ኩርኡ ደኣ ንቕጽበት ዓይኒ፣ ቁጥዑ ደኣ ንቕጽበት ዓይኒ ኮይኑ እምበር የራጽመካ። እግዚኣብሔር ሓያል እዩ። ስምዑ እንዶ፣ ኣካላትኩም ብዘሎ ህይወትኩም ኩሉ ባዕሉ ሂቡ ንኻልእ ወይ ንሸይጣን ወይ ንፍጡር ክትህብ ከለኻ፣ እዚ ደኣ ኣንኳይ ደኣ ኣምላኽሲ ሰብ እኳ ቀንእ። ንዓኻ ኢልካ ዝገበርካዮ ካልእ ክጥቀመሉ ከላስ ኣይትሓዝንን? ኣይትሓዝንን? ማኪናኻ ሰራቒ እንተ ሰሪቑ ክጥቀመላ ርኢኻ ሱቕ ትብል? ኣይትብልን ኢኻ። ሰበይትኻ ንዓኻ ክትከውን ኢልካ ተመርዒኻስ ንኻልእ እንተኾነት ኣይትጉህን? ሰብኣይኪ ንዓኺ ኢሉ ወሲዱክስ ንኻልእ ክኸውን ርኢኽስ ኣይትቐንእን? ይቐንእ እምበር። እምበኣር እግዚኣብሔር ቀናእ ኣምላኽ እዩ። ወረ ዝባላዕ ሓዊ እዩ። ብሓዊ ዝግለጽ ኣምላኽ እዩ። ስለዚ እዚ ቅንኣት እዚ ኣብ ህይወትና ክጅምር እንተ ደኣ ኮይኑ፣ ቀድም ንሕና ብምትጋህ ኣብቲ መንፈሳዊ ነገር ልብና ከነድህብ ይግብኣና። እምበኣር ምሳሌ ቅንኣት እንታይ እዩ? ሓዊ እዩ። ኣብ ዘዳግም ምዕራፍ 4 ካብ 15 ክዛረቦም እንከሎ እግዚኣብሔር እቲ መጀመርያ ክመጽእ ከሎ ናብ ደቂ እስራኤል ኣብ ዘዳግም ምዕራፍ 4 እብል ኣለኹ። ዘዳግም ምዕራፍ 4 እንታይ ኢሉ? ኣብ ቁጽሪ 15 ድሓር 23 ክሳዕ 27። ኣብ ቁጽሪ 15 እንታይ ኢሉ? ኣብ ዘዳግም 15 ይብል ኣለኹ። ከምዚ ይብል፣ በታ እግዚኣብሔር ኣብ ሆሬብ ካብ ማእከል ሓዊ ክዛረበኩም መዓልቲ ገለ መልክዕ እኳ ኣይርኤኻን እሞ፣ ተጠንቀቑ፣ ነፍሳትኩም ከኣ ሓልዉ። ብዝኾነ ምስሊ፣ ብመልክዕ ሰብኣይ ወይ ናይ ሰበይቲ እተወቕረ ምስሊ ብምግባር ከይትባላሸው። ብስእሊ፣ ብምስሊ ገጌርካ ተምልኾ እንተ ደኣ ኾንካ፣ ተቕንኦ፣ ይስሕበካ፣ ኣብኡ ትሰግድ። ንሱ ድዩ ፈጢሩካ? ንሱ ድዩ ኩሉ ሰማይን ምድርን ገይሩ? እዛ ኣፍንጫኻ ዘላ እስትንፋስ ናቱ እያ። ኩሉ ኣካላት ናቱ እዩ። ንኽብሩ እዩ ተፈጢሩ። የራጽመካ፣ የራጽመኪ። ጨካን እዩ እግዚኣብሔር። ጥራይ ፍቕሪ መሲሉካ። መጀመርያ ትእዛዝ እግዚኣብሔር ካብተን 10 ትእዛዝ ተቐዳመይቲ ቀናእ ኣምላኽ እያ ትብል። ሕራይ እሞ ኣብ 23 ክሳዕ 27 ከ እንታይ ኢሉ? ከምዚ ይብል። ካብ 23 ክሳዕ 27 ከምዚ ይብል። እግዚኣብሔር ኣምላኽካ ዝባላዕ ሓዊ፣ ቀናእ ኣምላኽ እዩ እሞ፣ እግዚኣብሔር ኣምላኽኩም ምሳኻትኩም ዝኣተዎ ኪዳን ከይትርስዑ፣ ብደሙ ዝኣተዎ ኪዳን፣ ኣብ ሓድሽ ኪዳን ይኹን ኣብ ብሉይ ኪዳን፣ ኣብ ብሉይ ኪዳን ብደሙ፣ ኣብ ሓድሽ ኪዳን ብደሙ፣ ክልቲኡ ብደሙ። ኣብዚ ሓድሽ ኪዳን ብደም ወዱ፣ ኣብቲ ኸ ብደም ጽሩይ ንጹህ ገንሸል። ሕራይ እግዚኣብሔር ኣምላኽካ ዝባላዕ ሓዊ ቀናእ ኣምላኽ እዩ እሞ፣ እግዚኣብሔር ኣምላኽኩም ምሳኻትኩም ዝኣተዎ ኪዳን ከይትርስዑ፣ እግዚኣብሔር ኣምላኽ ዝኸልከለካ ዘበለ ገለ መልክዕ ዘለዎ እተወቕረ ምስሊ ከይትገብሩ ተጠንቀቑ። ደቅን ደቂ ደቅን ምስ ወለድካ ኣብታ ምድሪ እያ ነዊሕ ዘመን ምስ ተቐመጥኩም፣ ናይ ዝኾነ ገለ መልክዕ ዘለዎ እተወቕረ ምስሊ ብምግባርኩም ምስ እትባላሸው፣ ምስ እትባላሸው፣ ምስ እትረኽሱ፣ ምስ እትረስሑ፣ ከይትባላሸው ምእንቲ ከተኾርይዎ ኸዓ ኣብ ቅድሚ እግዚኣብሔር ኣምላኽ ክፉእ ምስ እትገብሩ፣ ካብታ ዮርዳኖስ ተሳጊርኩም እትወርስዋ ምድሪ ቀልጢፍኩም ከም እትጸንቱ፣ ኣነ ሎሚ ሰማይን ምድርን እመስክረልኩም ኣለኹ። ሰማይን ምድርን እናሰምዐ ፈጺምኩም ትበርሱ እምበር ነዊሕ መዓልታት ኣይክትነብርዋን ኢኹም። እግዚኣብሔር ናብ ማእከል ህዝብታት ክብትነኩም እዩ። በቲንዎም ደቂ እስራኤል። ኣብቶም እግዚኣብሔር ናብኦም ዝወስደኩም ኣህዛብ ሒደት ቁጽሪ ክትተርፉ ኢኹም። ይብትነካ ካብ ሃገርካ፣ ካብ ሃገርኪ፣ ካብታ ክትነብራ ብሰላም ብሓጎስ ክትወጸላ ዝደለኻ፣ ጣኦት ተምልኽ፣ እንዳ ጠንቋሊ ትኸይድ፣ ደብተራ ዘስሓተካ ብናይ ሸይጣን ትኸይድ፣ የብርሶም ደቅኺ፣ የብርሰካ ንዓኻ። እታ ንኽብርኻ ዝሃበካ ምድሪ ትጠፍእ፣ ትጠፍኢ። ዋዛ ድዩ እግዚኣብሔር መሲልኩም? ስምዑ እንዶ፣ ሰማይን ምድርን ካብ ዘየሎ ኣምጺኡ፣ ፍጥረታት ኩሉ ሂቡ፣ ንሓደ ፍጡር ወይ ንሓደ መልኣኽ ወይ ንሓደ ሰብ ኣይምለኽን እዩ፣ ኣይስገድን እዩ። ሰይጣን እኮ ንየሱስ እንታይ ኢልዎ? ዓለምን ኩሉ ክብረታን ምስ ኣርኣዮ፣ ካብ ኣብ በሪኽ ኣደይቡ፣ "እንተ ደኣ ሰጊድካለይ እዚ ኩሉ ክህበካ" ኢሉ። "ንእግዚኣብሔር ኣምላኽካ ስገድ፣ ንዕኡ በይኑ ተገዛእ፣ ንዕኡ ጥራይ ኣገልግል።" ምግዛእ ማለት ምግልጋል ማለት እዩ። ንእግዚኣብሔር ተገልግል፣ ንእግዚኣብሔር ትግዛእ። ኣይትግዛእን፣ የራጽመካ፣ የራጽመኪ። ወይለኻ። ፍቕሪ ጥራይ ድዩ እግዚኣብሔር? መሓሪ ጥራይ እግዚኣብሔር? ቀናእ እምበር። ሕራይ፣ እሞ ብሓዊ ይምሰል። እግዚኣብሔር ተመስገን ይኹን። ኣምላኽና ዝባላዕ ሓዊ ኢልዎ ዕብራውያን 12 ካብ 24 ክሳዕ 27። ብፍርሃት ከነገልግሎ ከነመስግን እዩ ዝደልየና። ኣብኡ ኣብቲ ጽሑፍ ዓይነት ቅንኣት ተዛሪበ ኣለኹ። እቲ ካልኣይ ክፉእ ቅንኣት እዩ። ዓይነት ቅንኣት እዩ። ዓይነት ቅንኣት ኣብ ሰለስተ እዩ ዝኽፈል። ክፉእ ቅንኢ ኣሎ ወይ ቅንኣት፣ ጽቡቕ ቅንኢ ኣሎ ወይ ጽቡቕ ቅንኣት፣ ቅንኢ ቅንኣት። እቲ ሳልሳይ ከ ቅዱስ ቅንኣት፣ ክፉእ ቅንኣት፣ ጽቡቕ ቅንኣት፣ ቅዱስ ቅንኣት። ክፉእ ቅንኣት እስከ በሉ። ድሓር ጽቡቕ ቅንኣት፣ ቅዱስ ቅንኣት። ናይ እግዚኣብሔር ቅዱስ ቅንኣት እዩ፣ ፍሉይ እዩ። ክፉእ ቅንኣት፣ ጽቡቕ ቅንኣት፣ ቅዱስ ቅንኣት ወይ ቅንኢ። እዚ ኣብ ሮሜ ምዕራፍ 1 እቲ ክፉእ ቅንኣት ተጻሒፉ ኣሎ። ብኽፍኣት ሙሉኣት፣ ብቕንኢ ሙሉኣት፣ ብኽፍኣት ሙሉኣት፣ ቅንኢ ዝመልኦም ኢሉ ሮሜ ምዕራፍ 1 ኣብ 13፣ ብቕንእን ባእስን ኣይኮነን ክትገብርዎ ዘለኩም እቲ መንፈሳውነትኩም ኢሉ። ካብቲ ግብሪ ስጋ ኣብ ገላትያ ተጻሒፉ ዘሎ ሓደ ቅንኢ ወይ ቅንኣት እዩ። ክፉእ ቅንኣት። ንጽቡቕ ምቕናእ ከሎ ዶ? ወሎ። ግን ኣብ ቲቶስ ምዕራፍ 3 ቀናኣት፣ ንክፉእ ትምኒት እተገዛእና፣ ሕሱማት፣ ንሓድሕድና ንጻላእ ነርና ኢሉ ቲቶስ ሳልሳይ ምዕራፍ። እቲ ክፉእ ቅንኣት። ቅንኣት ከ ሕሱም፣ ሕሱም፣ ሕሱም ምዃኑ ኣብ ምሳሌ 27:4 ጽሒፉ ኣሎ። እቲ ክፉእ ቅንኣት። ሕራይ፣ እዚ እቲ ክፉእ ቅንኣት ስጋ እዩ። እቲ ሓደ ኸ ክፉእ ቅንኣት ብጻይ፣ ብጻይካ ክሰልጦ ከሎ፣ ብጸይትኺ ክትሓልፈኪ ከላ፣ ብጻየይ ክሓልፈኒ ከሎ፣ ብፍላይ ብብዙሕ ነገር እንተ ደኣ እናሓለፈኒ ኸይዱ፣ ምሕንኳል፣ ብዛዕባኡ ክፉእ ምዝራብ፣ ብዓይኒ ጽልኢ ምጥማት፣ እዚ ካብ ሸይጣን እዩ። ሓውኻ እንተሰለጠሉ ተመሊሱ ንዓኻ እንዳኣሉ፣ ሓውኻ እንተሃብተመ ተመሊሱ ንዓኻ እንዳኣሉ። እቲ ዝሃብተመ በቲ ገንዘቡ ሰብ የቕንእ፣ እቲ ድኻ ብሃብቱ ይቐንእ። ዋ፣ እቲ ሃብተምካሲ ንኽትኻልእ ክትረድእ ኢሉ እምበር ከተቕንእ ሰብ ኢሉ ድዩ? እንተሓየልካ በቲ ሓይልኻ ንኻልእ ከተቕንእ፣ ከተናግፍ እምበር፣ ክትመቅል እምበር። ክልቲኦም ጽዩቓት። እቲ ዝሓለፈሉ፣ እቲ ዝሰልጠነ፣ እቲ ዝበለጸ ነቲ ሓዉ የቕንኦ፣ እቲ ኸኣ በቲ ይቐንእ። እቲ ምህላውካ፣ እቲ ምሕላፍካሲ ንብጻይካ ዘይከውን እንተኾይኑስ ቅንኢ የለዓዕለልካ። ንኣብነት ክንወስድ ዶ? ሳኦልሲ ነጊሱ ኣሎ ኣብ እስራኤል፣ ቀደም ኣብ ቀዳማይ ሳሙኤል ምዕራፍ 8 ንጉስ ኣንግሰልና ምስ በሉ ኣብ ምዕራፍ 12 ኣንጊሶሞ፣ ኣብ ምዕራፍ 13 ውግእ መጺዎ። ውግእ ምስ መጾ ንትእዛዝ እግዚኣብሔር ኣፍሪስዎ። "ንስኻ ተጋገ ኣለኻ" ኢልዎ እግዚኣብሔር። "ከም ልበይ ረኺበ ኣለኹ" ኢልዎ። ኣብ 15 ትእዛዝ ምስ ኣዘዞ ኸኣ ንዒቕዎ። "ንዒቐካ ኣለኹ" ኢልዎ። ደሓር እግዚኣብሔር ምስኡ ይኮን ኣይከውንን ነይሩ። ዳዊት ግን መጺኡ። ደሓር ውግእ ናይ ጎልያድ ናይ ፍልስጤማውያን ምስ መጸ፣ ኩሉ ሰራዊት ሒዙ ክዋጋእ እንተመጸ፣ ሓይሊ የለ፣ ገለ የለ። ዳዊት ዝበሃል ሓደ መንእሰይ ግን፣ "እንጌራ ኣብጽሕ፣ እኽሊ ዝብላዕ ኣብጽሓሎም ንኣሕዋት ካብቲ ውግእ ኣለዉ" ኢሉ ኣቦኦም እሰይ ንዳዊት ምስ ለኣኾ፣ ብዘይተጸበዮ መንገዲ ጎልያድ ከላግጽ ምስ ረኣዮ ንጎልያድ ቀቲልዎ። ቀኒእሉ ሸው። እንታይ ድያ ቀኒኣቶ? ዳዊት እልፉ፣ ሳኦል ሽሑ። እልፉ ማለት 10,000 እዩ። ሳኦል ከ ሽሕ። ሳኦል ሽሕ ቀቲሉ፣ ዳዊት ግን 10,000 ቀቲሉ ኢለን ደርፊ ዘሪፈን ተን ኣዋልድ ናይ ተዓወት። ብጣዕሚ ሓሪቑ ምስ ሰለጠሉ ኣብ መክብብ እንታይ ድኢሉ? ኣብ መክብብ እንታይ ዝብል ቃል ኣሎ? መክብብ 4 ቁፅሪ 4፣ ቅንእሲ ሓዊ ክሰልጠሉ ከሎሲ እቲ ብጫዩስ በቲ ምስላጥ ናይ ሓውስ ቅንኢ ይፍጠር ኢሉ። ምስላጥሲ ቅንኢ የለዓዕል ኢሉ። እሞ ኣይስለጠና ንኹላህና? ይስለጠና እምበር። ግን ምስ ሰለጠናሲ ንብጫይና ዘይንኸውን እንተኾይናስ ባዕልና ኢና ቅንኢ ንፈጥር። ስለዚ እቲ ኩሉ ጽቡቕናስ ንብጫይና ኸዓ ዘካፍል ይኹን። ሽዑ ቅንኢ ጠጠው ክብል ይምርቐካ። ሽዑ ኣብ ዘፍጥረት 4 ኸዓ ካልእ ቃኤልን ኣቤልንስ መስዋእቲ ከምፁ ናብ እግዚኣብሔር መጺኦም። እግዚኣብሔር ግን ነቲ መስዋእቲ ናይ ኣቤል እዩ ተቐቢልዎ። እቲ ኸ ኣይተቐበሎን። ካብ ጻዕሩ ይምጽእዎ። እቲ ግን ስብሕቲ ገንሸል ኣምጺሉ ንኣምላኽ። ምንም ዘይገበረላ ሓንቲ ግን ጽፍፍቲ ምልእቲ ኣምጺሉ። እግዚኣብሔር ንናይ ኣቤል ተቐቢልዎ። እቲ ኸ ቀኒኡ ንሓዊ ቀቲልዋ። ሳኦል ንዳዊት ኣሳጒግዎ። ቃኤል ንኣቤል ቀቲልዎ። ቅትለት ኣብ ርእሲ ቅትለት። ዘሕዝን እዩ። ግዜ የብለይን። ኣብ ዘኍልቍ 16 ኸ፣ ዘኍልቍ 12፣ ዘኍልቍ 16 ንሙሴ ይቐንኡሉ ኣሕዋቱ፣ እቶም ኣገልገልቲ፣ እቶም ደቂ ቆራሕ። ምድሪ ከፊታ ትውሕጠካ፣ ትውሕጠኪ። ስምዓታ ኣታ ህዝቢ ኤርትራዊ ዝብሉኻ፣ ብፍላይ ሓበሻ ዝብሉኻ፣ ካብ ቅንኢ ናብ ቅንኢ፣ ቅንኢ ቀታሊ እዩ፣ መብረሲ እዩ። ምሕረት የውርድ። ይሕዝን ይብለካ ኣለኹ። ኣብ እዚ ኩሉ ዝተዛረብክዎ፣ እቲ ጽቡቕ ቅንኢ ኸ? እቲ ጽቡቕ ቅንኢ፣ ክፉእ ቅንኢ ኣብ ክልተ ከፊለዮ፣ ናይ ስጋ ቅንእን ናይ ብጻይ ቅንእን። ጽቡቕ ቅንኢ ኸ? ኣብ መንጎ ሰባት ዘሎ ጽቡቕ ቅንኢ፣ ንጽቡቕ ምቕናእ ሕማቕ ኣይኮነን። ንኣብነት ሓደ ሰብ ክፍውስ ርኢኻሲ፣ "ጎይታ ንዓይ እውን ከምኡ፣ ንሕዋተይ ክፍውሰሉ ዝኽእል ጸጋ ሃበኒ" እንተበልካ ሓጢኣት ኣይኮነን። ቅንኡ ይብል መጽሓፍ ቅዱስ፣ ቀዳማይ ቆሮንቶስ 12 ቅንኡ ይብል፣ ንውህበታት ቅንኡ ይብል። ግና ፍቕሪ ቅድም ግበርዋ ኢሉ። ፍቕሪ ዘይብልካ ንብጫይካስ ፈውሲ ፈውሲ። ዋይ፣ ዋት ፎር? ስለምንታይ ክትረኣየሉ? ሓውኻ እምበር ተጎዲኡ ኣሎ። ሓብትኻ እምበር ተጎዲኣ ኣሎ። ወኣምላኽ ገንዘብ እምበር ሃበኒ፣ ብዙሕ ሃብትመኒ። ዋይ፣ ክመቅል ዘይብሉ ክህብ ተበልካስ፣ ንስኻ ክትረኣየሉ ትኾንካሲ እንታይ ዓብሰልካ? ዝቐንኡ ብዙሓት ተጥሪ፣ መዓልትኻ ድማ ሓፅር። ክትመቅል ሰናይ ክትገብር ተዘይኮንካ። ስለዚ ኣብቲ ሮሜ እኮ ኢሉ ኣሎ፣ ብዘድልዮም ንቅዱሳን ኣማቕሉ ኢሉ። ድሕሪ ጸሎት ኣዘውትሩ ምስ በለ፣ ንምቕባል ጋሻ ተቐዳደሙ ኢሉ። ንሰጉኹም መርቑ፣ መርቑ እምበር ኣይትርገሙ ኢሉ። ምስቶም ዝሕጎሱ ተሓጎሱ ኢሉ። ምስቶም ዝበኽዩ ብኸዲ። ንሓድሕድኩም ሓንቲ ሓሳብ ሕሰቡ፣ ጽቡቕ ሕሰቡ ኢሉ ንኹሉ ሰብ። ናይ እግዚኣብሔር ምኽርሲ ብሰላም ዘንብር ኢታ። ኣቲ ወላ ኣብ ቤተ ኣምላኽ ዘለኻ ቅንኢ ኣብ ቤተ ኣምላኽ ሰብ ቆሮንጦስ ንሓደ ዶም ይቀናኑ። ኣነ ናይ ኣጵሎስ፣ ኣነ ናይ ጳውሎስ ኣመንቲኦም ከዓ ዝበሃሉ። ሎሚ ኸ ከምኡ ምሕረት የውርድ፣ ምሕረት የውርድ። እግዚኣብሔር ተመስገን ይኹን። እምበኣር ንጽቡቕ ምቕናእ ጽቡቕ እዩ። ቀዳማይ ቆሮንጦስ 14፣ ገላትያ 4 ንጽቡቕ ምቕናእ ጽቡቕ ኢሉ ጳውሎስ። ኣቕኒኦሞም ከዓ እቶም ሰብ ኣካያሲ፣ ሰብ መቄዶንያሲ ንሽጉራት ብምሃብሲ ብኦም ገይሩስ ኣቕኒእዎም። ሰብ መቄዶንያ እኮ ንኻልኦት ካብቲ ዘለዎም ርካብ ዋላ ድኻታት ከሎስ መቒሎም ኢሉ ንሰብ ኣካያ ንሰብ ቆሮንጦስ ነጊርዎም። እሞ ንስኹም ከዓ ተዳለው ኢልዎም። ሕዚ ንጽቡቕ ምቕናሲ ሕማቕ ኣይኮነን። ስለዚ ኣብ ቲቶስ ኣንቢበ ናብታ ካልእ ቅዱስ ቅንኣት ናይ እግዚኣብሔር ክሓልፍ። ስለዚ ኣብ ቲቶስ እንታይ ኢሉ? ኣብ ቲቶስ እንታይ ኢሉ? ቲቶስ ካልኣይ ምዕራፍን ቲቶስ ሳልሳይ ምዕራፍን እዚ ቃል እዚ ተጻሒፉ ኣሎ። እንታይ ይብል? ኣብ ቲቶስ ምዕራፍ 2ን ምዕራፍ 3ን ቁጽሪ 14፣ ስለምንታይ ኣድሒንና ጎይታ? ንጽቡቕ ክንቀንእ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውፃና፣ ክፉእ ቅንኣት ዓመፃ ዘበለ እንዲሉ ሓጢኣት ኣብኡ ጥቕሉል እዩ። ግብሪ ስጋ ብምሉእ ዓመፅ፣ ብምሉእ ቅንኢ፣ ክፉእ ቅንኢ ምእንቲ ሓራ ከውፃና ንርእሱ እውን ንሰናይ ግብሪ ዝቐንእ፣ ንሰናይ ግብሪ ንመን? ንርእሱ። ንሱ ብዛዕባና ፅቡቅ ቅንኣት ኣሎ፣ ክንድሕን፣ ንዕኡ ክንከውን፣ ካብ ኢድ ሰይጣን ክንወፅእ ይቐንኣልና። ጎይታ ይቐንኣልና፣ ይቐንኣልኪ፣ ንፅቡቅ ይቐንኣልካ፣ ንፅቡቅ ይቐንኣልኪ። ንሰናይ ግብሪ ዝቐንእ ገንዘቡ ዝኾነ ህዝቢ ዝቐንእን ገንዘቡ ዝኾነ ህዝቢ ምእንቲ ከንፅህ ኢሉ ነፍሱ በጃና ኣሕለፈ። ድሓር ኣብ ቁፅሪ ሳልሳይ ምዕራፍ ቁፅሪ 8 እንታይ ኢልዎም? እዚ ቃል እዚ እሙን እዩ፣ ነቶም ብኣምላኽ ዝኣመኑ ሰናይ ግብሪ ንምግባር ምእንቲ ክቐንኡ ኣፀቢቕካ ክተረድኦም እደሊ ኣለኹ ኢሉ። ኣፀቢቖም ክቐንኡ ምእንቲ ፅቡቕ ምግባር። እንዳክስቶ ከምዚ ፅቡቕ ገይሮም፣ ከምዚ ፅቡቕ ገይሮም፣ መሊሹ ከዓ እግዚኣብሔር ባሪኽዎም። ወኣነ ኸ ዘይባረኽ? እኽሉ ዝዘርእ እኳ እዩ ዝዓፅድ፣ እኽሉ ዝቁጥብ ኣይኮነን። ዘርኢ ድዩ ዝዓፅድ? ብዙሕ ኣብቲ ክረምቲ ምስ ተወደአ ሓጋይ ምስ መፀ ቀውዒ ወይ ዘይዘርአ እዩ? ዘርኢ እዩ። ፕሪንሲፕል እንዲ መምርሒ እኳ እዩ። እግዚኣብሔር ተመስገን ይኹን። እምበኣር ናብቲ ቅዱስ ቅንኣት ክመፅእ። ቅዱስ ቅንኣት ግን ናይ እግዚኣብሔር ፍሉይ ቅንኣት እዩ። ኣብዚ ቅንኣት እዚ እግዚኣብሔር ክንኣቱ ይደሊ። ስለዚ ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ከዓ ኣገልግሉ ይብል ኣሎ። ስለዚ ናይ እግዚኣብሔር ቅንኣት ከመይ ጌርካ መጽእ? ብምቕራብ፣ ካብ ቃሉ ብምምሃር። እግዚኣብሔር ሲ ሓዊ እዩ። እዚኣ ክዛረብ እሞ ናብተይ መወዳእታ ኣቢለ ክኸይድ። እንታይ ኢሉ ኣብ ራእይ ዮሃንስ? ቅናእ እሞ ተነሳሕ ኢልዎ። እንተኾይኑ ዘይቀንአ ኣብ ራእይ ዮሃንስ ሳልሳይ ምዕራፍ ሲ ነታ ሎዶቅያ ትበሃል ቤተ ክርስቲያን ተዛሪብዋ ኣሎ። እንታይ ኢልዋ? ካብ ቁፅሪ 14 ሳልሳይ ምዕራፍ እንታይ ኢሉ? እቲ ኣሜንን እሙንን ሓቀኛን ምስክር መጀመርታ ፍጥረት ኣምላኽ፣ ንፍጥረት ንኹሉ ዝጀመረ ከምዚ ይብል ኣሎ፣ ዝሑል ወይ ምዉቕ ዘይምዃንካ ግብርኻ እፈልጦ ኣለኹ። ኣይቃጸልን፣ ኣይምዉቕ እዩ። ናብ ሓዊ ቀረበን ክቃጸል ኣይክእልን። እግዚኣብሔር ሓዊ እዩ። ኣይምዉቕ ኣይዝሑል። ዝሑል ከዓ ማይ እዩ፣ ዓለም እዩ። ዓለም ብባሕሪ እያ ትምስል፣ ብዝሑል ማይ እያ ትምስል። ኣብ ራእይ ዮሃንስ 13 ካብቲ ባሕሪ፣ ካብቲ ማይ፣ ማይሲ ወይ ባሕሪሲ ናይ ዓለም ምሳሌ እዩ። ሓዊ ኸ ናይ እግዚኣብሔር ምሳሌ። እዚ ኸ ኣማኒ እዩ ዝበሃል ኣይምዉቕ ኣይዝሑል፣ ወይ ዓለማዊ ኮይኑ ኣይ ዓለማዊ፣ ወይ ናብ እግዚኣብሔር ቀሪቡ ኣይ ናይ እግዚኣብሔር። ዘገርም እኳ እዩ። ዘይምዃንካ፣ ዝሑል ወይ ምዉቕ ዘይምዃንካ ግብርኻ እፈልጦ ኣለኹ። ብኻ ዝሑል ወይ ምዉቕ ምዃንካ ወይ ዓለማዊ ጠቕላላ ወይ ናይ ኣምላኽ ከምዚ ምዉቕ ወይ ልብጥ ዝበለ ብምዃንካ ኣይሙቕ ኣይዝሑል ኢኻ እሞ ካብ ኣፈይ ጡፍ ክብለካ ኢሉ። እምበኣር ምእንቲ ክትህብትም ብሓዊ ጸረ ወርቂ ካባይ፣ ብሓዊ ጸረ ወርቂ ካባይ ክትዕድግ። ድሓር ከ እንታይ ኢሉ? ምእንቲ ክትርኢ ንዒንትኻ ኩሕሊ። ኣነ ነቶም ዘፍቅሮም ኢሉ ብ19 ሽዑ ዘፍቅሮም፣ ነቶም ዘፍቅሮም ዘበሉ እገንሖም እቆጽዖም እውን። ደጊም ቅናእ እሞ ተነሳሕ። ቅንኣት ይሃለኻ። ቅረብ ናባይ፣ ናባኻ ቀርብ ኣለኹ፣ ኣነ ይኹሕኩሓካ ኣለኹ። ቅረብ፣ ትጋህ ንመንፈሳዊ ነገር ይብል። ክንቅጽሎ ኢና። እግዚኣብሔር ይባርኩም። ኣሜን።